ፕራንክ ክገብራ ሒዘልኩም ዝመጽእ ከ? ትግምትዋ ዶ? ደሓን ዳናይት ጉፍላ እየ ሒዘልኩም ክመጽእ። ዳናይት ጉፍላ ኣይሆፕ ጽቡቅ ገይረ የብላ ይኹን ናይ ነገር ኮሜድያን ከይተርፍ ውዕይ ዝበለ ባህሪ ስለ ዘለዋ ፍሉጥ ከሽክዕ ኣይሆፕ ኣይትረኽበንን ትኸውን እንዶ፣ ግን ሓቢርና ንርኣያ። ናብ ዳናይት ጉፍላ ንዕናይ። ኣምፂልኩም፣ ኣምፂልካ። ሙሉእ መዓልቲ ነዚኣ እየ ክፅበ ውዒለ። ኣፀቢቕኩም። ሙሉእ መዓልቲ ፀቢቕና። ገለ ኢኻ? ኣፀቢቕና። ከመይ ከ? ከመይ ከ? እዚኣ ውዒልኩም፣ ዓሽኩም ውዒልኩም። ኣምፅላ፣ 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 ክንደውልና። ዳናይት ሽንድሕ ሽንድሕ ሽንድሕ። ኣነ ፕራንክ እያ ክትገብረኒ ደልያ እምበር፣ ኩሉ መዓልቲ ደልያ ክትገብረኒ። እዚ በቃ ዘይምፅኽለይ ኢሉ ረቢሽ። ቡን ከመይ ኢኺ? ማሲ ኣደላታ ትቐፅል ዲኻ? እዋ፣ ኣደላታ ትቐፅል። ኣምፀልካ። ሓድሽ ኣፍሊሕና? ክደን? ኣበይ ድኣ? እዋ፣ ካልኣይቲ ትኾና። እዋ፣ ካልኣይቲ። ሳልሳይ ኣወዲእካ ማለት እኮ። ራብዓይ ሓንቲ ትቐፅል። ተደጋግሞ ናይ መርዓት ንሕና ሕጂ ኣይንፈልጥን ኢና። ኣየናይ ካልኣይ፣ ኣየናይ ቀዳማይ? ሕፅረት ግን ኣየናይ ኣብ ሳልሳይ? መወዳእታ ግን ጅመርኩ። ወዲእና፣ ነበር ሕጂ ኢና። ክንደይ ግዜ ኢና? ጠፊኣ፣ ኣበይ እያ ነይራ? ሕጂ መፀ። ዋ፣ ካሕሳ ራእዮም ደሞ ዳናይት ኩሉ መዓልቲ ደክሞ ኣዕፂልኩም። ማለት ነው ማለት። እዚኣ ንዓይ ካሕሳ ኣይኮነትን፣ እዚኣ ንዓይ ካሕሳ ኣይኮነትን። ወዲ ሓትነ ኸ- ኣነ ይበልፅ እያ። ኣምፅለይ፣ ኣምፅለይ፣ ረብሻ፣ ኣነ ይበልፅ ምፀና። ዓዲ ማለት ነገር እንዳበል ሓንቲ ሽግር ኣለዎ። እንታይ ድዩ? ኣነ ቀትሪ ኸዓ ምናምን። ናይ ቆልዓ እንዳሓፀብኩና ሕጂ ትደኒ ማለት እዩ። ቆልዓ ትሓፅብ ኣለኹ። ኣነ ርእሰይ መዓስ ከም ዝመፅእ ይፈልጥ ስለ ዘይነበርኩ፣ ኖ። ኣብ ዓድና ሕጂ ክውድኡ ስለ ዝኾኑ፣ ምዛ ፆም ምውዳእ ናይ ኣውደ ዓመት ገለ። ሕጂ እሱታት ኢኹም ኣጠራጢርና፣ ኣነ ዝብለክ ዘለኹ ፕራንክ ዶ ዋላ መዓልቲ ሓሰብ ዝጠርጠርኩ? መዓልቲ ሓሰብ። ችውቲ። መወዳእታ ትብል። እዩ ኮይኑ። መፅያ ኣይትፈልጥን። መፅያ። መርዓ ባዕሉ ይመፀት። ተቐይመያ እዩ ማሲ። እንታይ ይኹን ኣርቲስት ተባሂልክን ገለሲ ዋላ ተዋረድ እንዳ። ናርዱ እኮ እንታይ ኣርቲስት ትኾንኩ ትብለኒ? ንጉስ እንታይ ወዲ? ወሳኺ ኣርቲስት እንዳ ሓደ? ኣነ? ኣነ? ግደፊ። ምሳይ ካብ ኩሉ ግዜ ትበኣስ እያ። ምሳይ ካብ ትበኣስ እያ ኩሉ ግዜ። ምሳይ ካብ ትበኣስ እያ። ኣነ ኣርቲስት ኣይኮንኩን እየ፣ ሃይማኖት ከይትገረሚ። ከምዚ ምሳይ ካልእ ከይመስለኪ ግን ዋላ ንዓኺ ትበኣስ። ላ ክንደይ ሰብ። ክንደይ ሰብ ኮን ይበሃል? ክንደይ ሰብ ነይሩ? ነዛ ዓዲ ፊልም ነይሩ እንዴ? ከማን ኣጋዝሞ ስለ ዘሎ። ተገላግለክነ። ዳኒ ይሰራ መሰለኝ አንዴ። ጀጀረት እኮ። እታ ጓል ትገጀረት እያ፣ እታ ዝክር ዘላ። ኣብ ገዛ እንተ? ኣይዝክር እያ። ግን ክንደይ ሰብ ገለስ እኮ ምብለ። እታ ዝክር ዘላ ጓል ጽቡቕ ኣላ። ብገጀረት። ጽቡቕ ኣላ። ኣብቲ እንዳትሻ ገዛውታ፣ ኣብ ገዛውታ እታ ጓል። እዋ፣ ንምንታይ እያ ምስ ብትኽክል ኣነ ሶሚ ኢና ሓደ። ፊልሚ ትግርኛ ኣነ ፎቶ መዓት እየ። ሕጂ ሓቂ ዘረባ ከምዚ ወላ ሰንበት ኣብዚ ገለ ሕልፎን እየ። ሕጂ ምስዚኣ ንጨቃጨቅ ኢና። ኣንስ ፈጺማ ኣይትፈቱን እያ። ንጨቃጨቅ ገለ ንበኣስ ገለ ገለ ብለና። እዋ። ንዓ ተልዕለኪ? ንዓ ተልዕለኪ? በቃ ከምዚኣ ቦግ ዘበልኪ እያ ንስማ። ኣይ፣ ብሓቂ ጸኒሕዋ ድዩ? ዘይምርካብ እኮ ካብ ወስታይ ከ? ዝተመርዓወ ድዮ ጸኒሕኪ? ኣሉ እንዲ? ንባዕላ ነግራለይ፣ ንባዕላ ደሓን እዩ ምሻለ። ንናርዲ ክፈልጣ ከለኹ ማለት ከምኡ እየ ዝብላ። እስኪ ራእያ እንዲ ማለት እዩ። ግን ብዙሕ ሰብ ኢሉኒ። ዋላ ንባዕልኩም ከሪኹም ኣሎ? ንሕና ከምኡ ኢና ሓደ ዓርካ ኢና ሕጂ። ከምጻልካ እታ ፊልሚ ልክዕ ገለ መለ ገለ በቃ እንታይ ትመስል ገለ። ሕጂ ኣነ ሃንታ ኢለ ዓጽየ። ከላ ሰብ ንሰብ መስል ገለ። ምኽንያቱ ንሳ ሰምዐ። ናይ ናርዲ ኣይብለኒ ብዙሕ ከይትብል። ከምኡ ብለን ነይሩ። እንታይ ብለን ነይሩ? ካዝኒ ኣላ። ቅድሚ መርዓና ሲ ካዝኒ ኣላ ተዋሳኢት ገለ መለ ምሽ ብለን። ኣየ፣ ኣንስ ብለን ነይሩ። ኩሉ ሰብ ዳፈለጣ ሲ ትፈልጣ ይኮና ነይሩ። ዋስ እሱ ኣርቲ እየ ዝጅምር። ኣነ ብብዝሒ ናይ ዛዕቢ ሬነ። ኮርያ። ንዓና ዝርኢና ከኣ ኣለዋ፣ ኣይትሽተከፊ። ተሰኪፍኪ ማለት ኣይትችልን። ኣረ፣ ሓቂ እያ። ትስከፊ። ኣይ፣ ዛዕቢ ኣዚ ሓቂ ሓይሽ ኣይትሓዝኒ። ባህርያት እዩ። ዋላማ ዳኑ፣ ባዘሪ ዋላ ሕጂ ትግርኛ እዚ ፊልም ገለ ኣይትፈቱን እያ። እንታይ እዚ ከምዚ ገለ ገለ እያ ትብል። ሕጂ ብቐዳማይ ሕጂ ኣነ ተባኢሰ እዚ። ሕጂ እዛ ዝማር ማዛ ይስሓቅ ክልተ ተተለዋ እዮም ዝብላ። ኣነስ ዘይትፈቱ። ኣነ ብሓቂ ፋራ ኮይኑ ይስምዓኒ፣ ይቕሬታ። ኣምፅኤ ኣለኹ ማለት እዩ። ኣነ ከመይ እየ ዝብል ሕጂ? ኣነ መሲልካ ግን፣ እዋ። ደሓን ኢኻ ተላቢስካ ኣለኻ። ኖ፣ ኖ፣ ገሊኡ ሰብ ምሽ ሓቂ እዋ፣ ኖ፣ ኖ፣ ሞያ፣ ተዋስኦ እያ። ስለምንታይ ሓቂ ዝመስሎ ዘሎ? ኣትይዎ፣ ኣትዩ፣ በቃ፣ ኮንካ ኣለኻ ማለት እዩ። ገሊኦም ከም ይፀርፉኻ። ዋ። ንስኹስ ከም ኣንድ ኣንስተይቲ ተተገለ እዮም ዝብሉኒ። ኣምፅኣ ዶ? ግን ብሓቂ ኣነ ዋላ ሕጂ እኮ ሕጂ እንታይ እዩ ተቐያይሩ? እንዳዝማም ዘሎ ካራክተር ኣነ መእተዊ ይከውን ከምኡ እኮ ይነበረ። ብሓፈሻ ኣነስ ኣርት ኣድናቒት ስለ ዘይኮንኩ። ኖ፣ ኖ፣ ኣነ ሕጂ እንታይ ይመስለኒ? ብሌን እውን ኣይፈትዋን እየ። ሶሪ፣ ኣይትሓዝ። ብሌን እውን ደስ ኣይትብልን። ችግር ዘይመፅእ ክትበፅሕ ንዝኽእሉ መፂኻ ዋላ ኣብቲ እንዳዝማም ብላ እንጀራ ደኣ መቕድም። ብዙሕ ካልኣይ ዳን። ዳን። እንጀራ ኣይትዓፅዋ ኣባ? ኖ፣ ኖ፣ ዋ። እንጀራ ቅድም። ዋ። እንጀራ በያ። ምሸት ምድሪ ሰዕሰ። ካብ ስራሕ ኣምፅኣ ዳነ። ካብ ስራሕ ኣምፅኣ። ወይነ። ናይ ፀሚቕ ተርኢ? ኦሪጅን። ዋ። ኣጆ፣ ናይ ተሓሰኒ። ኣጆ፣ ናይ። ብነብስኽን እውን ዲሲፕሊን የብልክን ኣርቲስት ኣይትሓዛ። እዋ፣ ኣቲ ኖ፣ ኖ፣ ኖ። ከም ሓቂ። ኖ፣ ኖ፣ ሕጂ፣ ዳኑ ኣደ ቆልዓ ኣቑሑት ኣለዋ፣ ንቆልዑት ከተብልዕ ክትብልሲ ብዙሕ ነገር ገለ ኣሎ። ግን ኩሉ ሰብ ኣይኮነን ዘይፀውም ወይ ኩሉ ሰብ ኣይኮነን ዝፀውም። ንና ማን ሰብሲ ዝፀንሓካ እዩ። ከም ሓቂ ዲሲፕሊን ኣለዋ። ምሽ ኣነ ብሓቂ እሞ እንታይ ድዩ ኣርቲስት ኮይኑ ዝውለድ እኮ የለን። ዝፀንሓካ ኢኻ እዋ። ትፀባረቕ። ዋላ ዝኾነ ሰብ ይፀውም ማለት እዩ። ኣርቲስት ክትከውን እኮ 5 6 ዓመት ኢኻ ክትገብር ትኽእል። ኖ፣ ኖ። ዝፀንሓካ ነገር ኢኻ ትቕፅሎ እምበር ስለ ዝኾንኩ ተዋሳኢት ክበልዕ ወይ ስለ ዝኾንኩ ኣነ ሕጂ እንታይ ይመስለኪ? ኖ፣ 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 ናቱ ይኮንኩ ይብለክ ኣለኹ። ብሓፈሻ ሲ ዳኒ። ኣብ ናይ ዝኾነ ዲሲፕሊን ሲ የብልኩም። ኣነ ሕጂ ኩሉ ግዜ ዝበኣስ። ሓፊሽካ እኮ ማለት እዩ። ኣነ በኣስ። እንታይ ድዩ? ኖ፣ ኖ፣ ናርዲን ባዕላ። ናርዲን ባዕላ ሲ ሰብ እዮም። ዋሲ ቤተሰብ ተባሂሉ ሲ። ኣነስ እንድዒ፣ ምሻሉ ኣርቲስት ናይ ሓቂ ማማ ኣብ መርዓይሲ፣ መርዓና ኣይመፀትን ይብለኩም። መርዓና ኣይመፀትን። ኖ፣ ኖ፣ ኖ። ኢቨን ክሳብ ሕጂ ምስ ናይ ሾው ትበፅሕ ኣላ። ቀትሪ ምጾም ምጅማራ ግን እቲ ንሓስበሉ ዝነበርና እዋናት ዝክሪ ንዛረበሉ በዛ ሾው ዋላ ኣነ ባሰባና ወጣ ፍጹም ጠቕላላ በቃ እዛ ሾው ሰበብ እያ። ግን ኣነ ግን ከምኡ እያ። ደዊለና ገለ መለ ገለ ስጋብ መርዓ እብለካ ኣለኹ። ስጋብ መርዓ። ኣይግበርን እዩ፣ መሓዛ ምገበሩ፣ ኮታ ንዝፈትዎ እዩ። ብሓቂ። ናይ ብሓቂ ሓቂ ዘለዎ። መሓዛ ክትገብራ ትሰናይ ማለት እዩ። እ? ና፣ ና፣ ተዝኾነ ኣብ ናተይ መሓዛ ምገበርካ እዩ። እዋ፣ ይኸውን፣ እሺ። በጣም ይፈቱ። እዋ፣ ግራ ነው ዝም ብሎ። እዋ። ሮቢ። ኣነ። ባኒቴ እታ ቡላ። ሰልችና እዚ። ንስኹም ከ ደኣ መርዓትኩም ዝመጽእ እዩ ዝበልዕ መርዓትን ሓራስን። ሰብ ፍለግ። ነብሲ ተወስኹ። ከምኡ እዩ፣ ገና ሓፈሻውስ ከምኡ እዩ። መን ዝመጽእ እዩ ዝበልዕ? ንዓ፣ ምስ ኣኽለኒ። ንመዓልቲ ቡን ሰቲ። ሕጂ ደቂ ሰብኣይ ኣይ። ተሲና ሲ። ጣዕሚ እኳ ናይ መርዓት ጸብሒ ኣጥዕሚ። ማዘር ኣብዚ ጸኒሓ ከይትኣሲ። ወዲና እንዲና። ዋ። ሕጂ ክምለስ እየ። ምልሶ። ሕጂ ምልሶ ሕጂ? ዋ። ወላ ሓንቲ ክትሰሙ። ከነፈትና። ሕጂ ከምዚ፣ ከምዚ፣ ከምዚ ፈትና። ዋ፣ ደሞ ትፍትና። ከነፈትና። ሓንሳብ ሓዳር ተርክቦ። 2 ወርሒ? 2 ወርሒ ናብ መርዓት ከይና ማለት ኮ። ክተርክበሉ። በዓልቲ ሓዳር ከይና ማለት ኮ። ኖ፣ ኖ፣ እንታይ 2 ወርሒ። ድጸንሐካ ኢኻ ሳይድኽዋ። እ? ዝጸንሐካ ኣይትኣሽም ድኾን። ኣይ። ዘይትኽእሎ ነይራስ ሃንደበት ከተምጽኦ ኣይትኽእልን እያ። ኣይ፣ ወይ ዝነበራ። ሪሌሽን ስለ ዝለምዶ ከዓ ሕጂ። ኖ፣ ድበለ የለን ቤት እኮ ኣላ። ዋ፣ በሊዕና፣ በሊዕና። ምዘ ዝመጽእ፣ ምዘ ዝመጽእ። ላ፣ ምዘ ዝመጽእ፣ ምዘ ዝመጽእ እምበር። ምኹ እንዲ ክብላ ጸኒሐ፣ መርዓውቲ ሲ፣ ምምዝጋብ ስለ ዝበላ ክብላ ጸኒሐ። ስጋ፣ ስጋ። ተሓሚላ። ብልዕና ጀ ብልዒ ኣይትሰገፍ። ተግረ ብጥዕሚ ገዛ ሓደ ኣርሳይት። ጥዕማ ኣሎ? ምሕላፍ ጥዕማ ኣሎ። ጥዕማ ሃብኪ። ሓማታ ከተርፋ እምበር ደሓ። ስታይ ኮይኑ። ኣብቲ ፈለማ ዶሮ ዶሮ ሒዞም መፁ ነይሮም። ሕጂ ኣንዊሖም ኢሎም። በዓልና ስጋ ገዚእና ሕጂ ነሰማስለ። እዚ ሱፐርማርኬት ገለ ኣበላሽና እዩ። እዋ። ኣበላሽና። ዝተጠብሐት ገለ ልክዕ አሁን ናይ ፓስታ በቃ ስስኽቲ ትባል ከምዚኣ። እዋ፣ ሸጥታ። ፓስታ። እዋ፣ ክስታይ ነው። ጨጉሪ ጥዑይ ንሕና ዓዲ ስጋ በዚሕና። ስጋ ፀሊና። ሽሮ ዓዲ ክልተ ወርሒ ሙሉእ ስጋ ክትበልዕ ሕጂ። እዋ፣ ስጋ እኮ ተመና ማለት። ወተን ደሮ ጫጭሕ ምዃነ ናብ ክብልና። ካብ ሓቦልና ገዛ ውስጥ ንጥዕናኻ ስጋ ጥራሕ ጥዑም ኣይኮነን። ጥዕናኻ ጥዑይ ኣይኮነ፣ ኣብ ሰለስተ መዓልቲ ካብ ወዳ ምስ ከመይ ኢኻ ትኸውን? እዋ። ሽሮ እስከ ትበልዕ፣ ሕልጥ ሕልጥ ትናፍቆ። ካብ ኩሉ እቲ ስጋ ካብ ክንበልዖ ኢልና እንታይ ዘገጀ ንዓኻ የድልየካኒ። ንዓኻ የድልየካኒ። ዝበዝሕ ንዓኒ ዘኾልሳ። ዶሮ የብላ። ፈሊጠ ሕጂ ንዓይ ዘኾልሳ። ኣብዚ ሰለም ሓፂቡ ገለ ነገር ዶሮ ክመፅእ ከሎ ዶሮ የብላ። ንዓይ ዘኾልሳ። ዓፅሚ ኢኻ ትበልዕ እምበር ስልሲ እያ ዶሮ። ስልሲ ካብ ሓንቲ። እንታይ ግን ኣብ ዶሮ ስጋ ምብላዕ ዘይተጀመረ? እ? ኣብ ዶሮ ስጋ ምብላዕ ዘይተጀመረ? ኣብ ዶሮ? ይገብራ እንደ? ኣብ ክንዲ ስልሲ ጥራሕ ሲ? ይገብራ እንደ? ኣብ ኬራ መኪና፣ ኣብ ኬራ መኪና? እዎ፣ እሱ ደኣ። ኣብ ገዛና እኮ ንገብር ኢና፣ ግን ንኽቡር ጋሻ ኢልካ ክትቀርቦ ከለኻ። እዎ፣ ስጋ ትማልእ ከለኻ ሲ? እቲ ስጋ። ትሰርሒ ግን ኣብ ገዛኺ እዮም ሓቂ? ኣደ ቆልዑ እኮ። በቃ፣ በዛ ፊልሚ ስታይ ጌርካ። ኖ፣ ኣይኮነን፣ እንደይ ብሓፈሻ ኣይኮነን፣ ከምዚ። ኣትወልይ። ና፣ ማሬታ ወላ ሓንቲ ምሽ? ማን ሓግዝና? ና፣ ና፣ ወላ፣ ምኽንያቱ እሱ ወላ ካብ ኖ፣ ኖ፣ እንታይ ሕጂ ኣለኻ ከማን? ኣነ ሕጂ ካብ መርዓ ኣትሒዘ፣ እንታይ መርዓ? ኣብ መርዓ፣ ወላ ኣብ ደገ ኣራኽብኒ ገለ ገለ እየ ዝብላ፣ ደዊለ ገለ ርብሻ። ሕጂ ኣራኽብኒ ቁሩብ ናበይ? ገለ ገለ። ኖ፣ ኖ፣ ማስ፣ ንኣድናቆት እዩ፣ ከም እዎ፣ ግን ኣለ ዋላ ቀደም ከምኡ ንብል ኢና፣ ንሓተ ይኹን ናብ ሕጂ ትከላኸለሉ፣ ኣነ ጠባይ ስለ ዝፈልጥ። ከምኡ ውሳኔ ገለ ኣይኮነን እኳ። ዋላ ዳና ሓፍተይ ኣይትኣምንኒ፣ ደዊለ ገለ ከምኡ ኣራኽቡኒ ገለ መለ ገለ ክብል ከለኹ፣ ዋላ ሰባት ኣለዉ ዝብሉኻ። ኣታ፣ ዋላ ተደሊኻ ገለ ብሉኻ። ምዕቆም እንደ ተደሊኻዮ? ከም ቲፎዛ መጠን፣ ከም ደጋፊያ መጠን፣ ገለ መለ ገለ ደዊለ ሻሂ ክንሰቲ ክንዕልል ገለ፣ ሻሂ ከምኡ ክትባ ኣይክእልን። ከምኡ ክንብል ኣይንኽእልን? ናና ሓፍተይ፣ ኮመንት ክበኪ ይኽእል። ግን እኮ ንሕና ኣድነቕቲ ኣይኮንናን። እዋ። ኣድነቕቲ ኣይኮንናን። እንታይ ዓይነት ስራሕ ትሰርሒ? ካልኣይ፣ ካልእ ስራሕ ሕጂ መለስ ኣለካ፣ ኣለካ ካልእ? ምስዚኣ ተዋሳኢት እያ ገለ ኢልካ ምሽ ዋላ ኣይትበል፣ ደሓን ስቕ ኢልካ ካብ ትሓልፍ መን ዶ ግዴታ ክብለካ እዩ? ኣዎ። እሺ። ጽቡቕ ገለ እናበልካ። መን ተዋሳኢት ኣይትኸውን? ስለምንታይ? ተዓቢት ትፈልጣ? ኣይትጻርፍ ኣይተብላ፣ ከምዚ ንዝኾነ ሰብ ኣብ መንገድስ ዝኾነ ትብሎ ኣነ ሕጂ ትሓልፍ ከም ሰብ። ገለ እናበልካ ራኸይ። ኣይ፣ ኣነ ሕጂ ዋላ ኣብ ኣፍ ክምበልኩ ክንደይ ሽዑ፣ ዋላ ምስ ሰብ፣ ምሳኻ ተለኻ ኣነ ትብሎ ኢኻ ተለኣ ጸላእቲ ኮንካ ሰብ ሃንካ ተውጽእ። ወግን ኬፍ የብሉን። ማሲ ሓቂ ዘረባ ይስማዕ። ጸላእቲ ትፈትዋ። ተሳኢ ዳኒ፣ ዳኒ መስለኪ። ናይ ኣነ ዋላ ሕጂ ሲ፣ ዋላ ክነግረክ እንዴ ትደሊ ዘለኹ እሞ፣ ግን ኦይ፣ ኣንዳ ልመኒ፣ ትሰከሪ። ዘይኮነ ዳኒ ሓ- ስልጣን እዩ ዝፈትወኒ እኮ ሓፈሻ። እ? ኖ፣ ሕጂ ኣነ ፈልጠኪ ድየ፣ ዳኒ። ትፈልጡ ዶ? ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ፣ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ፣ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና። ኣይፈልጠክን እየ። ግን ዋላ እቲ ባህሪ ናቲ ተዋስኦ ዘሎ ግን ሕጂ ሓደ ሓደ ኢና ክንፍለጥ። ከላ፣ ያው ማኹም በቃ፣ ሕጂ ንስኻ ነቲ ትሪኦ ካራክተር ኢኻ ትፈትዎ እምበር፣ እንዳናይ ሰና ኣምራዊ እንዳናይ ድያ፣ ኣይፈልጣን ከ? ኣይትፈልጠን። እንዳናይ ድያ ዝፈትዋ? እንዳናይ ትፈትዋ? እንዳናይ ድያ? ይሄ ትፈቱ? ሄለን ወይ ኣብ ዝኾነ ዝረኣኻያ? እወ፣ ኖ፣ ኖ፣ ዝብለኪ ዘለኹ። እወ። ሕጂ ኣነ ንዓኺ እየ ዝፈትዋ። ንሄለን ድያ፣ ኣብ ውሽም ድዮም ሂቦም ገለ ነገር ኣይፈልጣን እየ። ንዓኺ እየ ዝፈትዋ ኣነ። ውይ፣ ኣታ ፍትው ኣላ። መሬታ፣ መርዓ ከይትኸርየና። ውይ፣ ኖ፣ ኖ፣ ዋ። ከምኡ ዘይኮነ። ክብል፣ ክብል ኣይክእልን። ክብል ክሳብ፣ ንኣብነት ኖ፣ ኖ። ክሳብ ቴሌፎንኪ፣ ኖ፣ ኖ፣ ክሳብ ዝረበሽክዋ ኣሎ፣ ክሳብ መርዓ ሒዝክያ ምጽእ ውይ፣ ዝብልክዋ ኣሎ። ተመርዒኻ ድዩ? ንዓና ድዩ ተመርዓኻ? ክንዲ ዝተደቐ ኖ፣ ኖ። ዋ፣ ንዓና ካብ ደገሲ ኣይኮነን ኣብ ኤርትራ ምሳኻ ዘሎስ፣ ኢሉ ትኽእል ሓልፊ። መዓር። ኖ፣ ኖ፣ ማለት ከምዚ ከምዚ ን12 ሒዞም ይመጹኻ፣ ትርድሖም? ግደፍ እዮም ሕጂ ብዛዕባ ወጻኢታት ገለ መለ ኣይፈልጡኻን እዮም፣ ምሽ? ግን ኣነ ኣቶም ሲ ይገልጹ። ኣይፈልጡኻ እዮም፣ እዚኣ ናተይ ኣብልኻ፣ ዋ፣ ኣበይ፣ ናይ ገለ ትብል። በቃ ኣነ ብጣዕሚ እየ ዝፈትወኪ። ኖ፣ ኖ፣ ማዕረ ክንዲ ዘድንቐካ። ብጣዕሚ እየ ዝፈትወኪ ኢሉስ፣ እዚ ሕጂ ብኣፉ ኢደይ ክፈሎ ኸማን። ማዕረ ክንዲ ዝሳሎ ክብለኪ ኢለ። ኣነ ሕጂ ምሳሌ ንበኣስ ኢና። ላዝማ ናብ ዝተመጽእ ብጣዕሚ ነገራት እዩ ዝሓልፍ። ኣነ ሃብቲ ንበኣስ ኢና። ነታ ፊልም ላዝማ ምሽ ክንሪኣ ኢና ትመጽእ። እሞ ስለ ዘይብሉ እዩ። ሕጂ ንሕና ሰንበት ንበኣስ። ብልም ኢለ ከሎ፣ ኣብ ምንታይ ሕጂ ከይድ ማለት? ኖ፣ ከም ሰባት። ኣብ ምንታይ ኢና ክሪኣን? ኣይተራኸብናን። ኖ፣ ኣታ ሕጂ ሮቢ፣ መሊስካ ዲኻ ትሕርቐ ኣለና? ዋሲ፣ መሊስካ? ኣብ ዝኾነ ክስታይ፣ እንታይ እስከ ኣብ ዝኾነ ነገር ኖ፣ ኖ፣ ኣነ ንዓኺ ጥራይ የዛርበክ፣ ሓንሳብ በቃ ዛርበን። ንዓኺ ጥራይ የዘድንቐኪ። ምሽ ኣሎ፣ ካባኻ ሕጅስ፣ ኣሎ በዓል መሽሙላ፣ በዓል ራሄል ገለ ኣለዋ፣ ማራ ሽኮሪናታት ገለ፣ ምሽ ኣትሊስት ዋላ ኣዘራርባ ኣይኮነን፣ ብመልክዕ ኣይኮነን ዝዛረብ ዘለኹ። ፍትወት እዩ። ላ፣ ላ፣ ብመልክዕ ጃጅ ኣይኮንኩን ዝገብረኪ ዘለኹ፣ ተረዲእኽኒ። ኖ፣ ብሓፈሻ ግን ሲ፣ ካብ ሓደ ካብ ላዝማ ወፂኣ ሰሪሓ ትፈልጥ ምዃን ስለ ዘየርኢ ብዙሕ ኣይኮነን ሰሪሓ ክትኾን ትኽእል። እንታይ ድሕሪ ስለ ዘይትርኢ፣ ከምዚ ዋላ ሰሪሐ ከም ከይስሕበኒ፣ ብኣካል ተጋጥምኒ ኻ ስለ ፀገም። ንኹሉ ነገር ኣለካ። ንኹሉ ነገር። ንኹሉ ነገር ኣለካ። ሕጂ ዋላ ኣምፅያ ተኸታተልካ ኣላ፣ እታ ሽማ ሓስዋ ነበር፣ ኣብ ኣውላላ ትሰርሕ እያ፣ እታ ተኸታተልካ። ሰብ ኢሎሞ ገለ መለ ገለ ገለ። ኣምፅያ እንተርእያ፣ እንታይ ትኸውን እያ? ዋ። ማንስ ጽቡቕ ክትዛረብካ ዝተኸስሮ ነገር። ኖ፣ ኖ፣ ሕጂ እንታይ ዝመስለኪ? ከምዞም ይሻለካ ካልኦት ክስታይ እንታይ ከይፍለጥ? ሳፍሊት ጓል። ኩሉ ግዜ ክመጽእ ፊልም ሰንበት፣ ሰንበት ብግብሪ እዩ ዝገዛ። ጓል ንጓል ከዓ ትቐንእ እንድያ። ዋ፣ ነዚኣ ክትብልኩም፣ ጸውዕ ለይካኒ? ኖ፣ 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 ኖ። ናርዲ፣ ብሓቂ ክንበኣስ ኢና። ብሓቂ፣ ብሓቂ። ደሓር ርእየ። ቁሩብ ክብል ሰብ ይብል። ቀንያ ድያ? ኣዶ ክትቆልዕ ዘለዋ። ጥዕና ብላ። ናርዲ፣ ኣዶ በዓል ሓዳር ኣዶ ክትቆልዕ። ኣቲ ሳኹም ያው ሰብ ኣይተድንቕ። ክጥምት ኣይክእልን እዩ። ንዳኑ ጥዑይ ገይረ እንደ ዝፈልጥ ኣነ፣ በዓልቲ ሓዳር ኣዶ ክትቆልዕ። ተኾነት ከምኡ፣ ኣብ ሕጂ ክጥምት ኣይክእልን። ምሽ ኣሎ። ኣንቲ ሓፍተይ፣ ኣቲ ጽልኢ ክህልወኪ ክኸውን ይኽእል። ኣብ ዝኾነ ክህልወኪ ይኽእል። ኣነ ግን ንዳኑ ኣምፅያ ኢለ ኣምፅያታ ኣላ። ኣነ ኸ ኣምፅያ ኢለ ደወል። ክንደይ ገይራ ኣምፅያ፣ ኣምፅያ፣ ኣምፅያ ኢለ ዝፈትዋ። ውይ፣ ምኻድካ እያ፣ እንታይ ትኸዳ ነበርካ ገዛ? ንሕን ትፈትዋ ኸ ገዛ ትኸዳ፣ ትኸድ ገብረ ኸ ገዛ፣ ገዛ ውሽራ ሓቢራትኒ። መርዓ እውን ክትመፅእ ኸ ነይራ። ብኻ ገዛ ኸይደ። መርዓ ተምፅኣ ብኻ ካልእ ነገር እዩ ነይሩ። ኣብ መርዓ እዩ ዝርከብ። ና፣ ና፣ ኣነ ዝገርመኒ ናይ ብሓቂ እዩ ዝገርመኒ። ኣነ ግን ጓለይ፣ ጃና ሃብተይ ዝበለት ትበል፣ ዝኾነ ትበል፣ ሰብ ክፈትዎ እያ። ኣብ ኣፍካ ትብሎ። ውይ፣ ሽሕ ግዜ ፍተው ኣይትደጋግመለይ፣ ሓራይ? ኣንቲ ሕምምቲ ዲኺ ጥዕኒ? ውይ፣ ኣታ ቅጫ ኣይተምፀለይ። በጃኻ ግደፍና። ዋ። ኣነ ናተይ እየ ዛረባ ዘለኹ። እቲ ካሲ ከምኡ ኢሉ እያ። ፊልምና ናዝማ ክትምክር ህይወታ እውን ክልቲኦም ክነግረካ፣ ኣነ ሶሪ፣ ኣይትሓዝለይ። ዋላ ብዙሕ ወረ ናትኪ ሰሚዐ። ዋላ ተረኸቡ ክኾኑ፣ ኣነ ኣይፈልጥን እንዴ። ናታ ኣንታ ሓፍተይ ኮፒ ብዛዕባ ጠባይ ናታ ኣይፈልጣ እየ። ሓዳር ኣለዋ ገለ ትብሉ ኣለኹም እንዴ? ሓዳር ዘለዋ ኮይኑ ክኾን ኣይስምዐኒ። ካሜራ ሪኣታ። ካሜራ ሪኣታ። ብጣዕሚ፣ ብጣዕሚ ተቖጢዐ ኣለኹ። ብጣዕሚ ኣብ ቅድሚ ኣምላኽ። ካብ መዓስ ዳኒ ኣይትቆጥዒ። ቡም እየ በዚ። ክገብር ታሪክ ዝረኣኹ እንዲ። እዋ። ማራ እንዴት ንገርኪ። ብጣዕሚ ኣነ ሰለስተ ጥራይ እዮም ይፈሽል። ኖ፣ ኖ። እሶም ኢና ትብል ነይራ ድሓር። ኣብቲ ሲ፣ ድሓን ሰብኣያ ዘይፈልጥ ከይከውን ገለ ስለ ዝበለትኒ እምበር፣ ንዓይ ናይ ሓሰኽዎ። ከም ዝረኣኹ ሕጂ ኢኻ ኢላ። ትማሊ እየ ርእያ እታ ፊልም። ናይ ነዊሕ ከይትኸውን ዋላ ከምዚ ክዝክራ ኢለ ግዜ ከይወስድ ሲ፣ ትማሊ እየ ርእያ ወዲየ። እንታይ ትብል ደላ? ሓሶት ድዩ? ኤኒዌይስ፣ ብምኽንያት በዓል ልደት። እዚ ዲኻ ደንጊ ንብላ? በዚ ካሜራ በዚ ሪኣታ። ከመይ ጸኒሕኩም ክቡራት ተኸታተልቲ ኣሰይ ሜድያ? ዳኑ ኣሽኪዕክና ዲና ዋላ ኣሽኪዕናኪ? ፍርቂ ፍርቂ። ብዝኾነ ብሽም ኣሰይ ሜድያን ብሽም እዞም ኩሎም ኣብዚ ዘለዉ ተሓጋገዝተይን ርሑስ በዓል ልደት ክኾነልኪ ንምነ። ዳኑ ሓፍተይ፣ ንስኺ ኸኣ ናይ በዓል ዮሃና ክትብሊ። ኣሜን ናርዲ ሓፍተይ፣ ንኹላትና ርሑስ በዓል ሓድሽ ዓመት ቅንያትን ልደትን ይግበረልና። ኣሜን። ኣብዚኣ ግን ሕጂ ንስኹም ዘይኮንኩም ኣነ እየ ኣዳላዊት። ብኸመይ ከምኡ ሓሲብኪ? ጠንቀምቀም። ትዋዓዲ? እዛ ገዛ ርኢኽኒ ኢኺ። ዜረያ እየ ብምልእታ። ኖ፣ ኖ፣ ካብ መሰረቱ ሲ ከመይ ኢልኪ ኣብ ርእስኺ ከመይ ጌርኪ ከምኡ ዓይነት ሓሳብ ሒዝኪ መጺኺ? ሓደ ናርዶስ ብምዃንኪ፣ ካልኣይ ኣብ ሾው ምቕናይክን ስለ ዝፈለጥኩ ኣጠራጢርኒ። ካልኣይ ከዓ ካዝነይ ኣሎ ክረኽበኪ ኢልክኒ። እታ ደጠራጥረትኒ። ኦኬ፣ ጸገም የለን እሞ ክነዕልል ምእንታን። ኖ፣ ኖ፣ ርኽብ ኣቢልኪ እዩ ክኸይድ። ርኽብ ኣቢል እንዳ እንታይ ክብለኒ? ክኸውን ኣይክእልን እዩ። እሞ ደሓን ናይ ምሸት ንግበራ ሰዓት 6 ድሕሪ ትሬን። ኖ፣ ኖ፣ 5 ደቂቃ ርኽብ ኣቢልኪ እዩ ክኸይድ። እዚኣ ኸኣ ኣጠራጢራሃኒ። ድሕሪ ድፈትወኒ ኮይኑ ወይ ኣድናቒየይ ተኾይኑስ ግዜ ሂቡ ከም ዝፈትዎ ከም ኖ፣ ኖ፣ ኣነ እንታይ ድሓስበ ነይረ ዳንየ መሲልኪ? ጀስት ዋላ ሰላም ኢልኪ ጥራሕ ትኸዲ ምሻሎ ስለ ዘድንቐክስ ኣነ ክኸይድ ስለ ዝኾንኩስ በይኑ ክረኽበኪ ይኽእል እዩ። ኣነ ሪዝን ገይረ ከምፀኪ እዩ እቲ መደብ ነይሩ። ዕድል ኣይገበርናን። በቲ ኮይኑ በቲ ተገጢምና። ንዓኺ ርሑስ በዓል ልደት ይግበረልኪ። ኣሜን። ኣሰይ ሚድያ ከዓኒ ብምኽንያት በዓል ልደት ኣውደ ዓመት ብምግባር ጊፍት ናይ ልደት ሂባትክላ። ኖ፣ ኖ፣ ኣይመልሳና። ቃል ቃል እዩ። ናይ ሕርቃን ከይትገብርዋ። ወይ በጊዕት ኮይና ፍርቃ። ደሓን ምስ ሓረድክያ እታ ፍርቂ ንገዛና ስደድያ። ኣቲ ናርዳ ሓብተይ ሰሙን ሙሉእ ደኣ እሞ እንታይ ኣበይና ነቕምጣ በጊዕት ኮይና ደኣ? ዋ። ኣብቲ ጎረቤትኩም ገለ ወይ እንዳ ባጊዕ መጽንሕያ። ዋ፣ እሞ ትግብዘልኪ ትጸንሕ ክሳብ ሽዑ። ቴንክ ዩ ኣሰይ ሚድያ፣ ብጣዕሚ እየ ዘመስግን። ኣግዲዐኩም እየ ግን ደሓን ዋ። እንተ ደኣ እሞ የጋጥም እዩ ኩሉ ከዓ ክብለልካ ኣይክእልን እየ፣ ሓቂ ዶ? ደሓን ኣጆኺ ዳኒ፣ ርሑስ በዓል ልደት ይግበረልና ንኹላህና። ኣሜን። ንኹልና። የዕልሎም እዮም ገሊኦም። ኖ። ኖ፣ ኖ፣ ግን ኣየዕለልዋን። ምኽንያቱ ቴሌፎን ተደዊሉ ጸኒሑስ ኖ፣ ኖ፣ ኣየዕለልንን። ግን ሓቲተ እየ። እወ። ሓቲተ፣ እታ ኣብ መንጎ ክልቴና ደላ ሕጂ ኣባይ ናብ ስባሴ ባላ። እንታይ ደኣ ክትብለን ጸኒሓ? ክትቀትለኒ እንድያ ዳኑ ኣይነገርኩዋን እንዴ? ብሰላም ዝተገላገልኩ ስለ ሕጂ ክገድፋ እየ። ብሕማቕ እንተ ዝውድእ ነይረ ግን ካሊእ ነይሩ። ሓቲተ እየ ኣጥቢቐ፣ ሓቲተ እየ ኣጥቢቐ። በጃኺ ኢለ። እወ፣ ዋላ ንዓይ ኣብ ታሕቲ ከእትወኪ ከለኹ፣ ኣነ ሙሉእ ቅነ ከም ኣሸው ክርቀኒ። ፕራንክ ድዩ? መዓልቲ ሓሶት ድዩ? በርዝደይ ድዩ? ገለ ክትብለን ጸኒሓ ንዓይ ባዕላ ኩላ እዛ ስካላ ክሳብ ምሽ ድይባ። ሓቂ ተዛረቢ። ፕራንክ እዩ ምሽ? ክርኢ ስለ ዝቐነኹ፣ እወ። ብዓቢኡ ኸኣ ትማል ስለ ዝረኣኽዋ ዘኪረ። እዋ፣ እስኺ ጥራሕ ኢኻ ደሊኽያ ከይገርመኪ። ኣይኮነን፣ ግን ኩሎም ምዝካር እዩ። ኖ፣ ኖ። ኣበይ ይፈልጣ ብሉ ዶ? ይፈልጣ ድያ? ኣበይ ይፈልጣ ገለ ገለ ኢሎም እዮም ኩሎም ግን። እወ፣ ሕጂ እሶም ብነዊሕ ሪኦማ ስለ ዝነበሩ፣ እወ። ኣነ ግን ትማሊ ስለ ዝኾነት ፍልይ ኣቢለ ኣውፂኣያ ኣለኪ። እወ፣ ደሓን ዕድል ኣይገበርናን። ክቡራት ተኸታተልቲ ኣሰይ ሜድያ፣ ንዳኑ ጊፍታ ገዛኺ ከነብፅሐልኪ ኢና ዳኒ። ኣጆኺ። ገዛ ትበፅሕ ዳ ኣርማድዮ እዩ ግዲ። እንታይ ድዩ? ከምኡ ዶ መሲሉ? ደሓን ዘይነግረኪ። እቲ ኣውደ ዓመት ሕርድ ሕርድ ተብልዮ በጊዕኪ ተሰኪምና ባዕልና ገዛኺ ከነብፅሐልኪ ኢና። ኣስቤዛ ኣለዎ ድዩ? መቸም ኣብ ቆልዑ ኮንኩም ክበልዓ። ክንጠብሳ ዲና? ብክሳያ ትብላዕ። ጥብስ ጥብስያ ትብላዕ። ብዘይ ኣስቤዛ። ማለት እዚኣ ተወሳኺት ልዕል ካብታ ማለት እዚ ኣነስ መሊእኹም ምጸደኩም ኢለ ጸብሒ እንድሕር ትከውን ኮይናስ ኣስቤዛስ? እሞ ደሓን ይውከሰልኪ መልስኻ ሰሚዐ ነግረኪ። ቴንክ ዩ ኣሰይ ሜዳ ንጸወታ ኢለ። ኣሰይ ሜዳ ርሑስ በዓል ልደት እንዳበልና ምስ ዳኑ ዝነበረ ናይ ፕራንክ ጻንሒት ከም ዝረኣኹሞ እዩ ነይሩ። ናብ ካልኦት ክሳብ ንሰግር። ቻው። ወይ ጉድ! ኣሰይ ሜድያ ከም ትርእይዎ ዘለኹም ረእይዎ ዝበጊዕ ምትሓዝ ኣብዩኒ። ሽኾርተት እዩ ዘብለኒ ዘሎ። መትሓዚ የብሉን። ቴንኪዩ ክብሎም ፈቱ። ብዙሕ እኮ ኾሪለይ እንዲት ዋና። ብዙሕ ከይተፃወተት ክንዲ ዝበጊዕ ተዋሂባ እብል ኣሎ። በቃ እታ ልደት ምሳሕ ዓዲመ ከረጋግኦ እየ። ቴንኪዩ። ርሑስ በዓል ልደትን ሓድሽ ዓመትን ይግበረልና። ባይ። ሰላም፣ ከመይ ውዒልኩም? ኣሰይ ሜዳ። ሎማዓንቲ ክገብሮ ዝወዓልኩ መቸም ርኢኹሞ ትኾኑ። ሕጂ ኸዓ ንብረተይ ክወስድ ኢለ እየ መፅየ። እዛ ናይ ወደ ዓመተይ ትርእይዋ ዘለኹም በጊዕ ኣሐጒሰኩም ክኸውን ተስፋ እየ ዝገብር። ክንደይ እኳ ተፀፊዐ እንዴ ርኢኹም ርኢኹም ክንደይ የሕሊፈ እንዴ። እዚኣ ጥራይ ከማን ትግበአኒ እያ ይብልኒ። ግን ብዝኾነ ርሑስ በዓል ልደት ክብል እየ ዝደሊ ንኹላትኩም ኣፍቀርቲ ስነ ጥበብ ንምምላእትኩም ኣብ ህዝቢ ኤርትራ ርሑስ በዓል ልደት ክብል እፈቱ። እሺ፣ thank you።